ልብወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ብዛዕባኺ ነጊረ ኣድራሽኡ ክገድፈልኪ ክሓቶ እሞ ኣብ ካልኣይ እግርኺ ይህበኪ ዝሓፍተይ። መን እሞ ዝበልክዮ ሽሙ? በለታ። ማቴዎስ ይበሃል። ማቴዎስ ጋይም ወልዱ። በለታ ምሕረት ቅልጥፍ ኢላ። ሕራይ ጽቡቕ፣ ሓቲተ ክጸንሓኪ እየ። ምስ በለታ ኸኣ፣ ዋይ የቐንየለይ በላ፣ ብርኽቲ ሰበይቲ ኣጋጢምክናኒ። እዛ ገዛ ዶ ትኸውን ደኣ ብሩኻት ጥራይ ዝኣትውኣ? በለት ምሕረት ነቲ ገዛ እናጠመተት። እወ እዛ ገዛ እያ ብርኽቲ። ብምባል ዋና ገዛ እውን ፍሽኽ በለታ። ደሓን ዋዕላ በላ የቐንየለይ። መዓስ እዮም ክምለሱ እሞ? በለታ ምሕረት ካብቲ ገዛ እናወጸት። ሕጂ ደኣ ድሮ ዓመት ኣሕሊፎም ስለ ዘለዉስ ድሕሪ 6 ወርሒ ክምለሱ እዮም ዝሓፍተይ። ሕራይ ጽቡቕ፣ በላ ድሕሪ መንፈቕ ክምለስ እየ ዘን ሓፍተይ። ኢላታ ኸደት ምሕረት። ልብ ወለድ ዛንታ ወዲ ረዛን መበል 149 ክፋል። ወዲ ረዛን ዋላ እኳ ዝንፈቕ ወላዲ ይኹን ወላዲት፣ ሓዊ ይኹን ሓብቲ እንተ ዘይነበሮ፣ ነታ ተወሊዱ ዝዓበየላ ዘይትምኖ ምጭውቲ ከተማ ኣስመራን ንኸም በዓል ኣደይ ብርኽትን ኣብዛ ደቂ እዚኣን ዝኣመሰሉ ብልቡ ዘኽብሮምን ዘፍቅሮምን ዓንገልቱ ንኽረክብ ግን ብልቢ ተሃንጥዩ ነበረ። ረዘነትን እተን ካልኦት ኣፍቀርቱን ብዛዕባኡ ብዘይምግዳሰን ግን፣ እንታይ ኮን ገይረ እየ ደኣ? ብገለ ዶ ንሓድሕደን ተራኺበን ኣዕሊለን ኮይነን ጸሊእናኒ? ኩራራ ዓርከይከ ብሰላም ዶ ኣትዩ ይኸውን? ብምባል ብዛዕባአንን ብኹራራን ክሓስብ ኣይቀሰነን። ወዲ ረዛን ኣገልግሎቱ ምስ ወደአ ንዳግማይ ተዓሊሙ ምስ ገለ ከምኡ ዝኣመሰሉ ምሩጻት መንእሰያት ናብ ሳዋ ተመሊሱ። ድሕሪ ናይ 3 ወርሒ ሓያልን ኣድካምን ታዕሊም ከኣ ሓደ ካብቶም ብኹሉ ሙሉ ብቑዓትን ምዑታትን ዝተሰምዩ ኮማንዶ ብምዃን ብብቕዓቱ ቁጽሪ 1 ተባሂሉ ተሸለመ። ኣብ ወርሒ ሓምለ 1996 ዓመተ ምህረት ድማ ምስቶም ምስኡ ዝተዓለሙ መንእሰያት፣ "ክሳዕ ኣብ ዝደለናኩም ንጽዋዓኩም፣ ኪዱ ገገዛኹም ጽንሑ" ኢሎም ነናብ ዓዶም ሰደድዎም። ወዲ ረዛን ድሕሪ 2 ዓመት ካብ ሳዋ ተበጊሱ ናብታ ተወሊዱ ዝዓበየላ ከተማ ኣስመራ ክኣቱ ንዓዲ ኣቤቶ ሓሊፉ ኣብ ብሎኮ ኣስመራ ማለት ኣብ እንዳ ኮካኮላ ምስ በጽሐ ገለ ጽዕነት ነገር ካብ ዝባኑ ቅንጥጥ ኢሉ ክኸይድ ተሰምዖ እሞ ገጹ በሪሁ ብታሕጓስ ፍሽኽሽኽ በለ። "ኣስመራይ እንቋዕ ገጽኪ ረኣየኒ" ብምባል ከኣ ንየማነ ጸጋሙ ጠመተ። ብጸጋማይ ጎኑ ማይ ተመናይ፣ ብየማናይ ጎኑ ድማ ፓራዲዞ ንዝሓልፎ ዝነበረ ገዛውቲ ብናፍቖት እናተዓዘበ ኸኣ ጉዕዝኡ ቀጸለ። እታ ካብ ሳዋ ሒዛቶም ናብ ኣስመራ ዝመጸት ኣውቶቡስ ኣብታ ቅድሚ እንዳ ሳባርጉማ ዘላ ሴማፎሮ ምስ በጽሐት ንጸጋም ተጠውያ ናብ ባር ትብለጽ ገጻ መገዳ ብምቕናዕ ብኣፍ ደገ ባርሊኖ ኣቢላ ትኽ ኢላ ንላዕሊ መገዳ ብምቕጻል ንህንጻ እንዳ ሙኒችቤ ሓሊፋ ንጸጋም ብምጥዋይ ኣብ እንዳ ኣውቶቡስ ኣባ ሻውል ኣውረደቶም። ወዲ ረዛን ሽዑ ካብ ኣውቶቡስ ምስ ወረደ ትኽ ኢሉ ናብ ድኳን ፀሃይነሽ ናብ ጣባ ገጹ ብእግሩ መረሸ። ኣብ ኪዳነ ምህረት ምስ በጽሐ ግን ንማማ ብርኽቲ ንእግረ መገደይ ብደወይ ሰላም ኢለ ክሓልፍ ኢሉ ናብ ገዛኣ ተኣልየ እሞ ገዛኣ ተዓጽዩ ስለ ዝጸንሖ፣ እምባእ ቀትሪ ምድሪ ደኣ ናበይ ከይዳ ማማ ብርኽቲ? ናብ ገለ ወፂኣ ኣላ ማለት እዩ ብምባል ኣብ ኣፍ ደገ እቲ ዝዓበየሉ ገዛ እንዳ ስዋ ደው ኢሉ ንየማነ ጸጋሙ ጠመተ እሞ ዝኾነ ብዛዕባ ማማ ብርኽቲ ዝሓቶ ሰብ ምስ ሰኣነ፣ "ድሓን ነብሰይ ተሓጺበን ኣዕሪፈን ናይ ምሸት ክምለሳ እየ" ብምባል ናብ ቤቱ ኸደ ወዲ ረዛን። እታ ኣብ ካንሸሎኣ ኮፍ ኢላ ብቢጎዲኒ ጸጉራ ጠቕሊላ ጸሓይ ዕራርቦ ክትጽሎ ዝጸንሐ ፀሃይነሽ ነቲ ዝተኳሕኩሐ ማዕጾ ካንሸሎኣ ንሓንቲ ተኻራይት ገዛ ጸዊዓ፣ "ንዕባ ወዘነት ሓፍተይ ማዕጾ ክፈት እዮ" በለታ እሞ፣ "ሕራይ ፀሃይ ሓፍተይ" ኢላ ወዘነት እናጎየት ከይዳ ማዕጾ ምስ ከፈተት፣ "ሰላም ዝሓወይ፣ ንመን ኢኻ ደሊኻ?" በለቶ ንወዲ ረዛን ትኩር ኢላ ዓይን ዓይኑ እናጠመተት። "ፀሃይነሽ የላ እንድያ?" በላ ወዲ ረዛን እውን ነታ ማዕጾ ዝኸፈተቶ ዘይፈልጣ ጎርዞ ንሱ እውን ትኩር ኢሉ ዓይን ዓይና እናጠመተ። "መን እዩ እቲ?" ምስ በለት ፀሃይነሽ ካብ ውሽጢ ኸኣ፣ "ኣላ እምበር" ኢላ እልይ በለትሉ እሞ ናብቲ ካንሸሎ ኣተወ ወዲ ረዛን። "እ? ኣቲ መን እየ ዝርኢ ዘለኹ? ውይ በስመ ኣብ ማቴዎስ ሓወይ ነቲ እዋይ ብሂወት ኣለኻ? እዋይ ኣነ እንኳዕ ብደሓን መጻኻ ማቴዎስ ሓወይ፣ እንኳዕ ደሓን መጻኻ። እዋይ እዚ ኣምላኽ ክጥዕም፣ ኣታ ብሓቂ ብሂወት ኣለኻ? እዋይ ኣነ ደኣ ንነጋ ዓርክኻ ምስ ረኣኹ ደሃይ ምስ ኣጥፋእካን ሕማቕ እንደ ሓሲበ ነይረ። ወረረ ዘነት ከየተባብዓ ኢለ ጸይረዮ ስቕ ኢለ እምበር ብልቢ ጉያ ሓዚነ እየ ነይረ። ካብ ነጋ ዓርክኻ ምትራፍካ ደሃይ ምጥፋእካን ብፍጹም ብሂወት ኣለኻ ኢላ ሓሰበትን ረዘነት ምስክነይቲ። ወይ ኣነ እውን ተጠራጢረ እየ ነይረ። እዋይ ተመስገን ፈጣሪ፣ እዋይ ተመስገን ፈጣሪ፣ እዋይ ኣነ ተመስገን ፈጣሪ፣ እዋይ ኣነ ገጽካ ዘርኣየና" እናበለት ደጋጊማ ሰዓመቶ ፀሃይነሽ። ፀሃይነሽ ንበይና እያ ተሪፋ፣ ሰብ ኣይነበራን። እተን ከም ሰራሕተኛኣን ኣሕዋታን ኮይነን ንነዊሕ ዓመታት ምስኣ ዝተቐመጣ ደሃብን ኣልማዝን ኣቐዲመን ካብ ገዛኣ ስለ ዝወጻ ኸኣ ንነዊሕ ግዜ ገዛኣ ተኻረይቲ ኣይነበርዎን። ብድሕሪ ወዲ ረዛን እዩ ክካረ ጀሚሩ። እቲ ብግዜ ደርግ ከም ስግሬቶ ማለት ሕቡእ ቤት መስተ ትጥቀመሉ ዝነበረት ሰለስተ ክፍልታት ገዛኣ ኸኣ ብዘይካታ ንሱ ምስ በዓል ደሃብ ዝድቅሰላ ዝነበረ ክፍሊ እቲ ዝተረፈ ኩሉ ተኻረይቲ ኣትዮሞ ጸኒሕዎ። እቲ ሓንቲ ክፍሊ ግን ረዘነት ብዘይ ምቁራጽ ክራይ ገዛ ትኸፍለላ ስለ ዝነበረት ነተን ቅድሚ 2 ዓመት ናብ ሳዋ ክኸይድ ከሎ ዓጺፉ ኣብ ባልጃ ዘቐመጠን ክዳውንቲ ሒዛ ተዓጽያ ጸንሓቶ። እዋይ ናይ ድርብ ሓጎስ በል፣ ደጊመ እንኳዕ ሓጎሰካ ክብለካ ማቴዎስ ሓወይ፣ ንዓስ ዓመኒ ዝሓወይ፣ ዝሓወይ ብምባል እንደገና ሓቒፋ ሰዓመቶ ፀሃይነሽ እናሰሓቐት። "እምቧ፣ ናይ ምንታይ ድርብ ሓጎስ ዳይ ፀሃይነሽ ሓብተይ?" ሓተታ ወዲ ረዛን። "ንዕነም ሎመይ ንነብሱ ዝኸውን ማይ ኣውዒሉ ክሕጸብ" በለታ ፀሃይነሽ ነታ ብድሕሪ በዓል ደሃብ ዘእተወታ ሓዳስ ቁልኤታ ማለት ሰራሕተኛ ቅድሚ ንወዲ ረዛን መልሲ ምሃባ። "ናይ ምንታይ መስለካ እስከ ገምት?" በለቶ ሽዑ ፀሃይነሽ ፍሽኽሽኽ እናበለት። "ዋ፣ እንታይ ኢሎም ክግምት እየ? ወለደይ ዶ ደኣ ብተኣምር ተረኺቦም ኮይኖም?" በላ ወዲ ረዛን እውን ፍሽኽ ኢሉ። ነታ ኹራራ ከም ዝሞተት ዝነገራን መሪር ሓዘን ከም ዝተሰምዖን ዝተዓዘበቶን ኣደ ኹላቶም ማማ ብርኽቲ ዘኪራ ግን ብቕጽበት ቃዘነት። "ዋ፣ ይጻይ ሓብተይ፣ ንገረኒ እባ ናይ ምንታይ ሓጎስ እዩ? ደጊሙ ሓተተ ወዲ ረዛን። ረዘነት ካብ ሳዋ ምልስ ምስ በልካ ከም ትምርዓው ነጊራትኒ እያ እሞ ርሑስ ቃማ ማቴዎስ ሓወይ። በለቶ። ዋ ረዘነት ኣላ ድያ? ዋ ከመይ ኣላ? ሓተተ ወዲ ረዛን ብዙሕ ከይተገደሰ። እዋ ኣላወ ናበይ ደኣ ክትከይድ? እንታይ ኮንካ ኢኻ ኸ እዚ ኩሉ ደብዳቤ እዛ ጽሒፋ እናለኣኸትልካ ወላ ሓንቲ ደብዳቤ መልሲ ኸሊእካ እያ? በለቶ ፀሃይነሽ ሽዑ ዕትብ ኢላ። ዋ ናብ መን ልኢኻቶ ደብዳቤ? ሓተተ ወዲ ረዛን ተገሪሙ። እዋ ናባኻ እምበር ናብ መን ደኣ? ዋ ናባይ ዝመጸ ወላ ሓደ ደብዳቤ የለን። እቦ ከምኡ ተሸቒለ እንዴ ደኣ ኣላ ድያ ዝብለኪ ዘለኹ? በላ ገጹ እስር ኣቢሉ ወዲ ረዛን። ዋይ እሞ ዘይሰደደት ዶ ደኣ ሓሙሽተ ደብዳቤ ሰዲደሉ። ኣብ ፈለማ ሓንቲ ግዜ መሊሱለይ ነይሩ። ብድሕሪኡ ግን መልሲ ኣቢኑ ኢላትኒ። በለቶ ፀሃይነሽ በቲ ኩነታት ብምግራም። ዋ ሓደ ግዜ መልሲ ሰዲዱለይ ከይላትኪ? እወ ኢላትኒ እናበልኩኻ። ዋ ኣነ ዝኾነ ይኹን ደብዳቤ ተቐበልኩን ኣይሰደድኩን ከኣ። ኣድራሻ ኸማን ክሰደለያ ኢለ ኣይተማላእክዎን እየ ኸይደ። ስለዚ ኸባይ ደብዳቤ ይመጻን ተጋጊ ኣላ። በላ ወዲ ረዛን ብምግራም። ዋይ ኣታ ማቴዎስ ሓወይ ዘይመጻ ደኣ እሞ ከመይ ገይራ መጺኡኒ ኢላትኒ እሞ። ምስ በለቶ ኸኣ ለምለም ማዩ ከም ዝወዓየ መጺሓ ሓበረት እሞ። ንዓበልኪት ነብስኻ ተሓጸብ፣ ደሓን ንረዘነት ቴሌፎን ደው ኢልና ክንጽዋዕ ኢና። ብምባል ናብቲ ባኞ ኣመልከተትሉ። ወዲ ረዛን ነብሱ ተሓጺቡ ካብ ባኞ ምስ ወጸ ኣብ ጎኒ ፀሃይነሽ ኮፍ በለ። በል ሕጂ ማቴዎስ ሓወይ ንረዘነት ክንድውለላ ኢና። ብምባል ፀሃይነሽ ነታ ብጸጋማይ ጎና ዝነበረት ቴሌፎና ላዓተ ኣልዒላ 6 ቁጽሪ ጠወቐት። ሄሎ፣ ኣስመረት ሆቴል፣ መን ክብል? በለት ረዘነት ነታ ኣብ ቅድሚኣ ዝነበረት ቴሌፎን ኣልዒላ። መርሓባ ረዘነት ሓፍተይ፣ ከመይ ቀኒኺ? ምስ በለታ ፀሃይነሽ ከኣ፣ እውይ ኣቲ ፀሃይ ሓፍተይ፣ ጠፊአክ ዶ ባዕልኺ ደው ኢልኪ? እውይ ሓቅኺ ኢኺ ፀሃይ ሓፍተይ፣ ስራሕ በዚሑኒ እንዴ ሎሚ ጽባሕ ክመጽእ እናበልኩ ጠፊአኪ። ይቕሬታ ይተሓዝለይ ፀሃይ ሓፍተይ፣ ሎሚ ምሸት ናይ ግድን ክመጸኪ እየ። በለት ረዘነት ተቐዳዲማ። ክራይ ገዛ ደንጊያታ ዝደወለትላ መሲልዋ እቲ ድሕሪ 2 ዓመታት ንመጀመርያ ግዜ ድምፃ ዝሰምዐ ወዲ ረዛን ሽዑ ክሳዱ ኣቕኒዑ ዓይኒ ዓይኒ ፀሃይነሽ እናጠመተ ቴሌፎን ካብ ኢዳ ክምንጥላ ደለየ። ዋይ ወረ ኣነስ ብኡ ይኮንኩ እንደለይ ክረዘነት ሓፍተይ፣ ብኻልእ እየ ዝሓፍተይ። በለታ ፀሃይነሽ ሽዑ ብጎቦ ዓይና ንወዲ ረዛን እናጠመተት። እዋ ብኻልእ ዳ ብምንታይ ፀሃይ ሓፍተይ? ሓተተት ረዘነት። ሕጂ ቀልጢፍኪ ንገዛ ክትመጽኒ ትኽእሊ ዲኺ? ኢሂ ናይ ደሓን? ደሓን እየ፣ ደሓን እየ፣ ደሓን እየ፣ ምጽእ ጥራይ ረዘነት ሓፍተይ። ኢላ ቴሌፎን ዓጸወታ ፀሃይነሽ። እምባ ኢዳ ኸይራኸብክን ዓጺኽያ እቲ ፀሃይነሽ? ንረዘነት ከየራኸበቶን ከም ዝመጸ ከይሓበረታን ቴሌፎን ምዕጻዋ ገረሞ ወዲ ረዛን። ሳፕራይዝ ክንገብራ ኢለ እኳ እየ ዘይራኸብኩኻ ማቴዎስ ሓወይ። በቃ ሕጂ እንታይ ኮይና ኢላ ብጉያ ክትመጽእ እያ። በል ብላዕ ማቴዎስ ሓወይ፣ ብላዕ፣ ብላዕ ዝሓወይ ከይስሕለካ። በለቶ ነቲ ለምለም ዝቐረበቶ ማኣዲ ናብኡ ገጻ እናደፍአት። ሕራይ፣ ንዕነባ ብሓደ ንብላዕ። በለ ወዲ ረዛን ነቲ ዝተቐረበሉ ማኣዲ እናጠመተ። ኖ፣ ኖ፣ ንስኻ ደኣ ብላዕ ማቴዎስ ሓወይ። ንሕናስ ክንመሻሽ ጽቡቕ ስራሕ ውዒልና ኣቐድም ኣቢልና ኢና ተመሲሕና ዝሓወይ። ንዕቡን ግበሪ ለምለመይ። በለት ፀሃይነሽ ሽዑ ኣብ ሳሎና ኣራጢጣ። እንታይ ኮን ኢላትኒ ትኸውን ሕጂ ኸ? ገንዘብ ወስኽኒ ወይ ውሰድዮ ክዳውንቱ፣ ገዛይ ከካርዮ እየ ጥራይ ከይትብለኒ። ክንደይ ግዜ እሞ ገንዘብ ክወስኸላ ክነብር እየ? ሕጅስ ዋላ ኣብ ሆቴል ንሓንቲ ክፍሊ ተኻርየ ከቐምጠሉ እየ እምበር ኣይውስኽን እየ። ንሓንቲ ዘይትጠቅም ገዛስ ክንድዚ ገንዘብ ክኸፍል? ዋይ፣ ቅድም ብናጻ ተቐምጦ ከም ዘይነበረትሲ ሎሚ ዘይኣመላ እንታይ ኮይና ክንድዚ ሰሲዓ ጓለይ? በለት ረዘነት ብሃንደበት ብፀሃይነሽ ምጽዋዓ ስለ ዘፍርሃ። ልክዕ ሰዓት 8 ናይ ምሸት ምስ ኮነ ኸኣ ማዕጾ ካንሸሎ ፀሃይነሽ ክልተ ግዜ ተዃሕኩሐ። ሕጽይትኻ በል መጺኣ ማቴዎስ ሓወይ፣ ለምለም ኪዲ ማዕጾ ክፈቲ። በለት ፀሃይነሽ ሽዑ ህውኽ ኢላ ርክብ ክልተ ፍቑራት ክትርኢ እናተሃንጠየት። ሰላም ለምለም፣ ከመይ ኣምሲኺ? ፀሃይነሽ ኣላ ዶ? በለታ ረዘነት ናብቲ ለምለም ለቢሳቶ ዝነበረት ጻዕዳ መርመሪኡ ማለት ቀምሽ ውሽጡ ዘለል ዝበሎ ሽፎና እናጠመተት። ከመይ ኣምሲኺ ረዘነት ሓፍተይ? እወ፣ ኣብቲ መርፈቕ ኣላ። ምስ በለታ ኸኣ ቀቅድሚ ለምለም ሰጎመት ረዘነት። ነቲ ብየማናይ ጎና ዝነበረ መብራህቲ ዝተወልዖ ሰርቪስ ገዛውቲ ሓሊፋ ኣብታ ንበይና ጸልሚታ ዝነበረት መደቀሲ ወዲ ረዛ ምስ በጽሐት ደው ኢላ ጠመተታ እሞ ኣብ ሓሳብ ጥሒላ ዝም በለት። እተው ባ ረዘነት ሓፍተይ? ምስ በለታ እታ ደድሕሪኣ ትስጉም ዝነበረት ማዕጾ ዝኸፈተታ ለምለም ከኣ ሕራይ ለምለመይ ኢላ ጉዕዞኣ ቀጸለት። ወዲ ረዛን እውን ክሳዕ ባዕላ ናብ ሳሎን ተኣቱ ኮፍ ኢሉ ክጽበያ ዓቕሊ ስለ ዝሰኣነ ብሃንደበት ተሲኡ ክቕበላ ናብ ካንሸሎ ክወፅእ ደልዩ ተበገሰ እሞ ፀሃይነሽ ብኽዳኑ ቀርቀብ ኣቢላ ሓዘቶ። ዋ፣ ይህ ፀሃይ ድማ በላ ተገሪሙ። ዋ፣ ጽናሕ እባ ኸነዳህልላ ኣታ ማቴዎስ ሓዊ። ብኸምኡ እኳ ዓንተቦ ኣብ ቴሌፎን ምምጻእካ ዘይነገርክዋ። ምስ በለቶ ደው በለ ወዲ ረዛን። ረዘነት ሓደ ጸሊም ኣብ ሰብነታ ሸጥ ዝበለ ስረን ጻዕዳ ጎልፎን ለቢሳ ሓደ ገዚፍ ኣብ ሰለፋ ዝበጽሕ መስነቐት ማለት ቦርሳ ብጸጋማይ ጎና ኣንጠልጢላ እቲ ካብ ኣዲስ ኣበባ ካብ እትምለስ ዘይቆረጸቶ ነዊሕ ሃሪ ጸጉሪ ርእሳ ዝወለደ ጣፍ ኣዝመራ ክመስል ኣብ ዝባናን ኣብ ኣፍ ልባን ዘው ኢሉ ንፋስ ንየማነ ጸጋም ፊልፊል ከብሎ ከሎ ኣብ ሳሎን ደው ኢሉ ብሆር ማለት ብፍኒስትራ ዝዕዘብ ዝነበረ ኣፍቃሪኣ ማቴዎስ ባህጉ ብኽቱር ናፍቖትን ብተሓጓስን ንብዓት ክስዕሮ ደለየ። ክልቲአን ኣዒንቱ ብንብዓት ዘቕቢበን ውሪግሪግ ኢለን ምርኣይ ስለ ዝኸልኦ ኸኣ ብመዳፉ ማለት ብዝባን ኢዱ ሓሰየን። ረዘነት ቀላቲ ጉዕዞኣ ብምቕጻል በተን ጸለምቲ ፑዛ ዓይነተን ጫማ ገይራ ኣብቲ ነቓዕን ፍሕርሓርን ዝምድሪ ቤቱ ካንሸሎ እንዳ ፀሃይነሽ ብጥንቃቐ እናሰጎመትን ኳዕኳዕ እናበለትን ነቲ ተገፍቲኑ ዝነበረ ማዕጾ ሳሎን ድፍ ኣቢላ ከመይ ኣምሲኺ ፀሃይ ሓፍተይ? ኢላ ቅልቅል በለት እሞ ኣምላኽ መስገን ረዛነይ ብምባል ወዲ ረዛን ኢዱ ዘርጊሑ ምስ ቀረባ እውይ ማትየ፣ እውይ ማትየ ኢላ ረፈጥ በለት ኣብ ምድሪ። እውይ ኣታ ደሓን ድያ? ወኣነ ጉዳም ጉድ ገይረ ኣቐዲመ ኸይነግራ ዝነበርኩ። ወኣነ ከምዚ ኢላ ትስንብድ ዘይመሰለኒ። ደሓን ድያ ኣታ ማቴዎስ ሓወይ? ረዘነት፣ ኣንቲ ረዘነት፣ ኣታ ማቴዎስ ሓወይ እንታይ ኢና ንገብራ? ወኣነ ብምባል ፀሃይነሽ ኣዕገርገረት። እቲ ናይ ምሕረት ኣዲኡ ተመክሮ ዝጸንሖ ወዲ ረዛን ግን ርግእ ኢሉ ኣጆኺ ፀሃይነሽ ሓብተይ፣ ዋ፣ ደሓን እያ እኮ ደሓን እያ፣ ወላ ሓንቲ ኣይኮነትን። ዘይስንባድ እያ ኣውዲቕዋ። ደሓን ዝሑል ማይ ጥራይ ኣቐብለኒ፣ ገጻ ክሓጽባ እየ እሞ ክትንስያ። ጸገም የለን፣ ጸገም የለን ብምባል ካብቲ ዝወደቐቶ መሬት ሓቒፉ ብምልዓል ናብቲ ሳሎን ወሲዱ ኣጋደማ ወዲ ረዛን። ንዓብዚ ሒሻ ናብ ዝምጻያ ማቴዎስ ሓወይ ብምባል ናብ ሓንቲ ክፍሊ ናይቲ ቪላ መሪሓቶ ኣተወት ፀሃይነሽ። ኣብዚ ዓራት እሞ ደቅሳ። እዋይ እንታይ ኢና ክንገብራ ኣታ ማቴዎስ ሓወይ? ናብ ሆስፒታል ዶ ክንወስዳ? ንስድራ ዶ ክንድውለሎም? ብምባል ኣዕለበጠት ፀሃይነሽ። ዓይኒ ዓይንታ ኣዒንታ ሰም ኣቢላ ብጸጋማይ ጎና ተጋዲማ ዝነበረት ረዘነት ቀላቲ እናጠመተት ከኣ ወኣነ ጉዳም ጉድ ገይረ ሎማዓንቲ ወኣነ በለት። ኖ ኖ ኖ ኖ ፀሃይ ሓፍተይ፣ ወኣጆኺ ጸገም የለን ክትበራበር እኮ እያ። ወዓቕሊ ጥራይ ግበሪ ብምባል ነቲ ለምለም ዘምጽኣትሉ ዝሑል ማይ ተቐቢሉ ገጽ ረዘነት ክሓጽብ ጀመረ። ወዲ ረዛን፣ እዋይ እሞ እታ ማቴዎስ ሓወይ እንታይ ደኣ ኢና ክንገብር? ተተንፍስ ኣላ ድያኸ? ብምባል ትንፋስ ረዘነት ንምቁጽጻር ኣብ ጉንቦ ኢዳ ዳህሰሰታ። ግደፍያ ጥራይ ደሓን ተዕርፍ፣ ባዕላ ክትትስያ። ንዕናይ ከተዕርፍ ንግደፋ። ብምባል ወዲ ረዛን ንፀሃይነሽን ንለምለምን መሪሕወን ካብቲ መደቀሲ ወፀ። ወዲ ረዛን ደጋጊሙ ናብቲ ረዘነት ደቂሳትሉ ዝነበረት ክፍሊ እናተመላለሰ ኸዓ ኩነታታ ክከታተል ጀመረ። ኢሂታ ማቴዎስ ሓወይ ከመይ ኣላ? ገለ ለውጢ ገበረትን? እናበለት ፀሃይነሽ እውን ወዲ ረዛን ኣብ ረዘነት በፂሑ መምስ ተመልሰ ትሓቶ ነበረት። ዳሕና ፀሃይ ሓፍተይ፣ ብዙሕ ኣይትሻቐሊ። ኣጆኺ ሕጂ ክትንስያ ምሽ ይብለክ ኣለኹ ኢልዋ ኣብ ጥቓ ኮፍ በለ ወዲ ረዛን። እወ እታ ማቴዎስ ሓወይ እሞ ባዕለይ እንዴ ብሓደጋ እትያ ብምባል ብድድ ኢላ ናብ ረዘነት ከደት እሞ ወዲ ረዛን እውን ደድሕሪኣ ሰዓባ። ፀሃይነሽ ኣብ ትርኣስ ረዘነት ደው ኢላ ክትጥምታ ኸላ ወዲ ረዛን ግን ኣብ ደንደስቲ ረዛን ደቂሳትሉ ዝነበረት ዓራት ኮፍ ኢሉ ግንባርን ጸጉርን ረዘነት ክድህስስ ጀመረ። እወ ኣነ ጉዳም፣ እወ ኣነ እንታይ እየ ዝገብሮ? ባዕለይ ዶ ሽግር ኣምፅኤ? ገለ እንተኾነት ሕጅስ እንታይ እየ ክብል? ብምባል ኣጻብዕቲ ኢዳ ቆራዕራዕ እናበለት ናብ ሳሎና ተመልሰት ፀሃይነሽ። ወዲ ረዛን ጸጉሪ ረዘነት እናዳህሰሰ ኣብ ዓሚቕ ሓሳባት ኣትዩ ዝን ኢሉ ከሎ ኸዓ ረዘነት ብሃንደበት ቋሕ ኢላ ጠመተቶ እሞ፣ እውይ ማትየ፣ እውይ ማትየ። ማትየ። ኢላ ብምትንሳእ ኣብ ክሳዱ ተጠምጢማ ጫጭ ኢላ በኸየት። እተን ኣብ ሳሎን ዝነበራ ፀሃይነሽን ለምለምን እውን ብኽያት ሰሚዐን እናጎያ ናብቲ መደቀሲ ኣተዋ እሞ ረዘነትን ወዲ ረዛንን ተሓቋቒፎም ረዘነት ኣይ ኣይ ኢላ ክትበኪ ምስ ተዓዘባ ብድንጋፀ ፈዚዘን ጠመተኦም። ፀሃይነሽ ቀልጢፋ ንለምለም ሒዛ ማዕጾ መደቀሲ ዓጽያቶ ምስ ወጸት ከኣ እቲ በቲ ኩነታት ልቡ ዝተተንከፈ ወዲ ረዛን ሓይሉ ኣኻኺቡ ምራቑ ብምውሓጥ፣ ረዛነይ፣ ኣቲ ረዛነይ፣ ስምዕኒ እሞ፣ ኣጆኺ እባ፣ ሓቒፈኪ እኮ እየ ዘለኹ እናበለ ከጸናንዓ ፈተነ። ዋቲ ረዛን ሓብተይ በጃኻ ሓንሳብ ስምዕኒ ብምባል ብኽያታ ንኸተቋርጽ ለመና። ረዛነይ፣ ኣቲ ረዛነይ፣ ረዛነይ ፕሊዝ። ኣቤት ማትየ። በቃ እባ ይኣክል ብኽያት። ሕጂ ደኣ ስለ ዝተራኸብና ንኣምላኽና ኣመስጊንና ንተሓጎስ እምበር እንታይ ዘብኪ ኣለኪ? ከቢፀካ እንዴ ነይረ ማትየ። እንታይ ኮንኪ ክትቀብፀኒ? ናፊቕክኒ ኢኺ ትረዛነይ። ናፍቖት ኢኹም ገይርኪ። ክሳብ ክንደይ ዲኺ ናፊቕክኒ ነይርኪ? ክንደይ እሞ ኣምላክ እያ ተማትየ። እንድዒ መዐቀኒ የብሉን። እሞ ክሳብ ልብኺ ኣጥፊእኺ ትወድቂ? ፈጺምካ ሕጂ ክትጸንሓኒ ኢኻ ኢለ ተጸበኹኻን። ኣታ ማትየ፣ ካብ ነጋ ዓርከኻ ምስ ተፈለኻኩም በቃ ዳግም ኣይርእየን ኢለ ቀቢጸካ እየ ነይረ። 3 ወርሒ ሙሉእ እኮ ለይትን ቀትርን ዳርጋ ሰላም ኣየበልኩን። ማትየ። ብምባል እንደገና ክትበኪ ምስ ጀመረት፣ ረዛነይ በጃኺ፣ በጃኺ በቃ፣ በቃ ኣይትብከይ ብምባል ንብዓታ ደሪዙ ኣትሪሩ ሓቖፋ። ወዲ ረዛን ምስ ረኸባ እኮ ማራየ ሰንቢደ ማቲ፣ ብፍጹም ሃንደበት ኮይንኒ። ንስኻስ ኣይነፈቕካኒ እንዲኻ ነይርካ ማቲ። በለቶ ረዘነት ክሳዳ ኣንቃዕሪራ እናጠመተት። ኣነ ደኣ ናፍቖት እንድዒ ካልእ ዝሓስብ ነይረ ረዛነይ። ካልእ ደኣ እንታይ ትሓስብ ነይርካ ማትየ? ቅረበኒ እሞ ሕጂ ሕቖፈኒ። ኢላ ዝያዳ ጥብቕ በለቶ። ቁሩብ እባ ፍንትት ክብል መታን ጽቡቕ ገይረ ክርእየኪ ትረዛነይ። ኖ ኖ ኖ፣ ኣይትርሓቕ፣ ሕቖፈኒ ማትየ። ብምባል ከም ቆልዓ ሕስይስይ በለቶ። እንታይ ኢኻ ትሓስብ ነይርካ በል፣ ኣብኡ ከለኻ ንግረኒ። በለቶ ኣብ ሕቑፉ ተሸጒጣ። ኣነ ዶ እዚ ወለላ መዓር ዝፍልፍል ምጭው ከናፍርኪ ማራ ስለ ዝናፈቕኩስ፣ ንኹሉ ግዜ ካባይ መታን ከይፍለ ከም ሓጺን እንተ ዝኸውን እሞ፣ እዚ ናተይ ከንፈር ከኣ ከም ማግኔት ኮይኑ ዋላ ኣብ ርሑቕ እንተ ዝስሕቦ ኢለ እየ ዝሓስብ ነይረ። ሕቑፍ ኣቢለ ክስዕመኪ ማራ ተሃንጥየ ነይረ ረዛነይ። ምስ በላ ብሃንደበት ካዕካዕ ኢላ ሰሓቐት ረዘነት። ምቑዛምን ምብካይን ኣቋሪጻ ብምስሓቓ ኸኣ ንወዲ ረዛን ደስ በሎ። ወላ ኣነ ከምኡ እየ ዝምነ ማቲ፣ ግን ኣነ ኔጌቲቭ ኣሉታ ዘይኮነስ ፖዚቲቭ ኣወንታ እየ ክኸውን ዝደሊ። በለቶ። ደሓን ንሱ ዝኾን ክኾነ ረዛነይ፣ ጥራይ ስሒብኪ ስዓምኒ እምበር ጸገም የለን፣ ዝደለኽዮ ኩኒ። ምስዓም እቲ ቀዳማይ ቋንቋ ፍቕሪ ስለ ዝኾነ ወትሩ ብኡ ክንጅምር ኣለና ረዛነይ። ሰላምታና እውን ንሱ ይኹን። ምስ በላ፣ ከምዚ ማለትካ ዲኻ ማቲ? ብምባል ስሒባ ሰዓመቶ። እወ ከምኡ። ኣቲ ረዛነይ፣ ኣነስ ንወለድኺ እኮ ለይትን ቀትርን ከመስግኖም እዩ ዝግብኣኒ። ብምባል ትኩር ኢሉ ጠመታ ወዲ ረዛን። እንታይ ስለ ዝገበሩልካ ኢኻ እሞ ተመስግኖምከ? በለቶ ረዘነት ገጻ እስር ኣቢላ። ዋእ፣ ንዓኺ ስለ ዝወለዱለይ። ንዓይ ወሊዶም እሞ መዓስ መሪቖም ሂቦምኻ? ካባይ ክፈላልዩኻ ተቓሊሶምን ኣሲሮምኻን እምበር እንታይ እሞ ጽቡቕ ፈይዶምኻ እዮም? ዋላ ፈትዮም ኣይሃቡኒ፣ ዋላ የእስሩኒ፣ ንዓኺ ብምውላዶም ጥራይ ግን ኣብ ትሕቲ ፈጣሪ ምስጋና ይግብኦም እዩ። ወረ እዘን ኣዒንትኺ ገለ ኮይነን ኣቲ ረዘነይ፣ እንታይ ዝገብረን? ብምባል ብኽልቲኤን ኣእዳዉ ንኽልቲኤን ኣዒንቱ ሓሰየን ወዲ ረዛን።